فيلمنا جمر حيال كوينات يكايدولو زنبره سفيح ميدايو حزقن كلهم وفت كوينات ستساطف وتادرات مويتهم حانت سدرا زيولا بتعمز تأميت قلعة كابيتهم زموتو وتادرات ودادق مقبنا أريد كتولعنا موكرت نرخوا إذا هتقن چينجاوية تبهل أمونغوتهم وتادرات كاري اتقلشو زنورت نجر كومقان اقراغ كراغل اللانزق السلزنورة كوحادة حاني قطن تقلتو لزنورة وتادر أما من تيران نختكبر بفتنة كيرانا وتصهلو تسنح كنت عموريدا نخد قورونا تداليتين كلا أحد ما فنت أرتو ودقمو أقراب قمة تأثيرا كحد عوي أم تنتلتل لكا إزما فنت أرزغمت نافت كوينات مصوبو زمت حدن اشتيل أوليو تاو إيد زموت وتعدر زرخة تقرات بان منتيلو باريو نخد كون دحر زي تسمامعه بتاز ورقة بان خمزيهان كافت جمد كمزي يورداني نجرامو ممارس السانة تشينشانغ فقادنيات قون نحنت دق قالات خون تشينشانغ نحق تسفق وريتا باريو نخد كون فقادنيا زغونتي زمسل نيرو جن نتلقول صبوق خليمنت نيكا حنساو كتر إن مخال كاديلات شو دومو اتلقول دسيلو قبلان كله بناو عليه لمنت رؤسون تيعا من تيلو زنور دابو أحيزا كفت بوتا بنتكوي إناي تشينشونغ مكرا أو زي تودن كفت بوتا نمرحق نقدتن كلا كحد جندي ناو كادك كنت زلل تابغن داي مكرا زرخة تحنت بانا ناوشت تقالاي تأتي تشينجانغ أفتا جند خوفيلا ناتأمتا تازي كتوكي كاليق قبريت قلن مغنياتو تابان نعاء كل نجر يانيرا أفساعت سجن ما نمسورو إذا يأمنو نجري كاتم مانشين استعالت فليزوله نعمل خدمة سلسمات زلوا سويت تمت حنت جيزة ترى إذا كسقسا أتا تشينجونغ نفتوش تما يتعطى نورت بانعا حداش كافرنو زوت أتمثيله نعيدات ملسلا دعرز دما كبان زعوي ملو هو تقمزي نورا جيرو غير زقل حدا خبيدو على تقربلا كلمة حجي حسواتون جميتاتون زي تبلد عينت حفتن حقوسن كورن استمل أهيوت زعينت هيوت ما نمسو تعرفونه تمني خرخوا يقلن جن تشينجونغ ازي ودزن نختركب حدا مسوقت نختكفل فقادنيا تكون لوا مسعاويت نحاز فكره ما نمساوي من كيتصنح موتيو او ساعات تشينجينغ تميتن قرن نمبر حقنيا فقرن موتن نعامن ترجم ينورو من قاسك انكي ولد ما فقادنيا تكون كاز غيزه زندحر اذا اسم معزيا ناي تشينجونغ طراي زيكونس ناي بزحات هيوت يغتقير تمجيلو إسر عمد حلفمو بزحت وتادرات أحد روا حدم نمورار تسليفهم زموتلو 30 شح فايكينغ نمقطام دفرت انتوعاتن إنا تتصبوين رخوم زمرحم زلو دما جنرال غوان مين انتخون ببليح نايكوينات سلتو بتعم تفرحن تخبارن جنراليو جن حجي نحون فتان عينت كوينات يخون مخنياتو نزوم 30 شح فايكينغ كلاخل 3 شح وتادرات رحم توهيومو غوان مين نايمس عر عدلو نموسخ طراي 133 باراتات بقد ناي زواقولو شالكا كغزي يوسن بتعميهم بركاشات سنسرعت اللوم موتو توهايلوم دمان بيولون ناي قلوم هافتي هيوت منم نجر يولومن بليعم نمحدار طراي فتيموم زي غورو نجر يولومن حدا خفتو متادرات مغنا زوم باراتات يدرو يلومو نتا مغن محاز كمزاب اقاجعون كدافون يجمرو أمونغوم جن حدا فلي زوال باريالو بتعمي فتان تنكر رأيو نتاسقان محاز كاونا كلاتهم زوالت أبرا خدم إذنتر شمو كنلون انتخون فولي اسمع دمالو بزحن كيتسنه اتوكينات يجمر جنرال غوان مين دما نتوم 3 شح سراويتو أو حدا قدل تتسقع من خطبوي إززوم بتوغانتهم باراتات نتسألاتهم نام فنتر مأتيتو خوينهم اتحلافيهم نام الرحوم كم انسساتوهم بيحوم نافت تسألايهم زلو بوتا يخدلو هندوت اتمريت من كتكات يجمرمو كونلون دننيلو يسمع حداقينيا نجر كم زقروملو فتيمو يتطراترن جن كاواتهم ولا حدا نخملت كغويا يخلن هيوتهم تشيت آيا كافت بوتا متسادما أبزلو واممات مالتيا بزحن كيتصنح دما اتا حداقانا اومنا قروي متسمو انتاي مخانو بقلت المرأي عدل يرخو لكا اتوم ناي فايكينغ سراويت نتوم ناي تشاينا سراويت نمدخميلوم 10 شحات وعور أقدمهم سدوم لهم نيرم اتوم وعور زرخوهم مجمرياتهم بارياتات سلزنورو دنينهم نتصنحو رقيتهم تطويلهم نتصنحو وقيهم نتوم بقون نتصنحو دما نقون ننتيروم رقاقيتهم كم زينورو شاقيروم مامي خدو كن بقالة أمريز مسل كوز خلو مكران موتن كنلون بيوتي تعرف زنور حيال قلواتن فتناتن تتغيمو نتو زهادم زنورو قويتو يوخل شوي مكرمو أزوان حزيلو كافتم ما أخلو عور بيوت كوز أستخالو يقبر اتون كالو اتبارياتات كافتم وعور نمملات كافت روا نفتهم أمباتات ديوم كم نتو مكرو قنتهم أوتصنحو ناي تشاينا سراويت نت سراويت كحيدوم كادمو بمكارم تراي موت فريد اللوم بمانتي جرام قنبارو مناوقعو نوشت اترواي ملسوهم
ግን ሓንቲ ተግባር ንኹሉ ነገር ትቕይሮ። ጀነራል ጓንሚን ነቶም ባህርያታት እናቐተለ ይጸንሕ እሞ ንኩንሉን ሓላፊኡ ተሸኪሙ እናጎየ ይረኽቦ። ንኽቐትሎ ኩናት ክጥቁመሉ እንከሎ ግን ብሓያል ፍጥነትን ጉልበትን ብጎኒ ድርዋ ሃኒኑን ትኸይድ ይሪኦ እሞ ብጣዕሚ ይድነቕ። እታ ተኪስዋ ዝነበረት ፍላጣ እውን ንዕኡ ስሒታ ነቲ ሓዚልዎ ዝነበረ ሓላፊኡ ትወግኦ። ጀነራል ጓንሚን ዝኽሪኦ እንከሎ ፈጺሙ ይተናደደን። ኣብ ክንድኡ ብጣዕሚ ይድነቕ እምሉን ነቲ ዝተወቕዐ ሓላፊኡ ተሸኪሙ እንከይተፈለጦ ነቶም መውዑር መሊሱ ናብቶም ቫይኪንግ ይሰዶም። በቲ ሓደ ጫፍ ድማ እቶም ቫይኪንግ እቶም ናይ ቻይና ሰራዊት ተደምሲሶም የምሎም ብምእማን ናብ ትሩዋ ወሪዶም ነቶም መውዑር እናሰዓቦም ይጸንሑ። ግን ንኻድሚ ግዜን ከይረኸቡ እቶም መውዑር ተመሊሶም ንባዕሎም ይገጭዎም። ጀነራል ጓንሚን እውን እታ ሰዓት በግባዊ ይጥቀመላ። እንከይተጸበይዎ ሙሉእ ሰራዊት ሒዙ ናብ ትሩዋ ይኣቱ እሞ ነቶም ቫይኪንግ ሓደ ብሓደ ናብ ክልተ ጸጋዕ ጋጩ ብዘይ ምሕረት ክቐትሎም ይጅምር። እቲ ኩናት ብጣዕሚ ከቢድ ነይሩ። ቀሊል ዝበሃል ግዜ ድማ ይወሰደን። ኣብ መጨረሻ ግን እቲ ምንም ዕድል የብሉን ዝተባሃለ ሰራዊት ሳዕራይ ኮይኑ ይወፅእ። ጓንሚን ከምቲ ካልእ ግዜ ተፈታዋይን ተደናቓይን ይኸውን። እቶም ወታደራቱ ድማ ልዕሊ ማንም ግዜ ኣምንዎ። እቲ ኩናት ምስ ተወድአ ጓንሚን ናብ ኩሉን ይቐርቦ እሞ ተብዝዋን ተሸኪምዎን ከሎ ዝተቐተለ መራሒኡ እናቐበረ ይጸንሑ። ኩንሉን ስድራ ኮነ ቤተሰብ ከም ዘይብሉ ምስ ፈለጠ ድማ ጀነራል ጓንሚን ናይ ግሊ ሰራሕተኛኡ ንኽኸውን ሓሳብ የምጸሉ። ንኩንሉን እዚ ማለት ጽቡቕ ዜና እዩ ነይሩ። ናይ ጀነራል ሓጋዚ ምዃን ዝሐሸ ምግቢ መደቀስን ጠቕላላ ኩሉ ነገር ዝሐሸ ከም ዝኾነሉን እዩ። ጋእዘጋእን ከበለ ድማ ፈቃደኛ ይኸውን። ብዙሕ ከይጸንሐ ኮማንደር የሊ ሕማቕ ዜና ሒዙ ይመጽእ። እቲ ውሃን ዝበሃል ካብ ካሊእ ቤት መንግስቲ ዝመጸ ልኡል ዋና ከተምኦም ከም ዝወረራን እቲ ንጉስ ንኸድሕንዎ ናብ ጀነራል ጓንሚን ብዙሓት መልእኽተኛታት ከም ዝሰደደን ይነግሮ። ጓንሚን ነቲ ንጉስ ንምድሓን ምንም ግዜን ከይባኸነ በቲ ጫካ እናጋለወ ይኸይድ። ኩንሉን ድማ ነቲ ዝጋለብ ዝነበረ ፈረስ ዝኾነ ይኹን ዓይነት ድኻምን ከይተሰምዖ ብድሕሪኡ እናጎየ ይስዕቦ። ኣብ መንገዲ ግን ኣብ ናይ ባናና ሕርሻ የጥፍኡ እሞ ናብ ሓደ ቦታ ብተደጋጋሚ እናተመላለሱ ይጸንሑ። መውፅእ ንምእላሽ ክልቲኦም ናብ ዝተፈላለየ ኣንፈት ይፈላለዩ። ኣብ መንጎ ዝዕግርግር ግን ጀነራል ጓንሚን ቀይሕ ክዳን ዝገበረት ሓንቲ ጠንቋሊት ትመስል ሰበይቲ ኣብ ማእኸልቲ ናይ ባናና ሕርሻ ይረክብ። መጀመርያ ምንም ስለ ዘይፈለጣ መንነታ ንኽትነግሮ ካራ ሒዙ እናሰዓባ ይጸንሕ። ኣብ መጨረሻ ግን እታ ማንሽን ትበሃል ኣስማተኛ ሰበይቲ ምዃና ይርድኦ። ኣብ ሰዓት እዚ ናብታ ንግስቲ ትቕየር እሞ እንቲ ንጉስ ከም ዘየድሕኖ ትነግሮ። እቲ ንጉስ ነታ ንግስቲ ቀትላ ከም ዝምኩርን እዚ ናይ ጀነራል ክዳን ዝተኸደነ ወታደር ከም ዝቆትሎን ተረድኦ። ኣብ ዝሓለፈ መዓልቲ ዘካየዶ ውግእ ናይ መጨረሻኡ ምዃኑን ካብኡ እንድሕር ህይወቱ ብሓዘንን ጽምዋን ዝተመልአ ከም ዝኸውን ድማ ተጠንቅቆ። ጀነራል ጓንሚን ግን እዚ ትብሎ ዘላ ጥንቆላ ምስ መጻኢኡ ፈጺሙ ዝጋነ ከም ዘይኮነን ብምእማን እናሰሓቐ ካብ ቅድሚኡ ንኽትርሕቕ ይነግራ። ጓንሚን መውፅእ ናብ ምእላሹ ክምለስ እንከሎ ካብቶም ናይ በረድ ዓሌት ዝመጸ ወልፍ ዝበሃል ቀታላይ የጥቅዖ። እቲ ተዋጋኣይ ብጣዕሚ ሓያልን ፈጣንን ስለ ዝነበረ ንጀነራል ጓንሚን ናብ መሬት ንኸውድቆ ምንም ግዜ ወሰደሉን። ቆትሎ እናተዳለየ እንከለ ድማ ልኡል ውሃን ከም ዝለኣኹን ንዕኡ ቀቲሉ ክዳውንቲ ሒዙ ንኽምለስ ከም ዝተኣዘዘን የረድኦ። ኣብታ ሰከንዲ ንሳ ግን ኩሉን ይመጽእ እሞ ምስቲ ወልፍ ዝበሃል ተዋጋኣይ ምባእስ ይጅመር። እተው ኢዱ ዝነበረ ናይቲ ጀነራል ሄልመንት ክምጥሎ እንትምኩር ድማ ብሓያል ፍጥነት ናፍቲ እናበለ ይስሕቶ እሞ ዝገብሮም ነበሩ ምንቅስቓሳት ናይ ዓሌቱ ስለ ዝመስሉ እቲ ወልፍ ዝበሃል ተዋጋኣይ ንኩንሉን ኣብቲ ናተይ ዓሌትን ከይኮንካ ኣይትተርፍን ኢሉ ሓዲግዎ ከይድ ይውስን። ኣብቲ ኩናት ንሱ ግን ጀነራል ጓንሚን ብጣዕሚ ተጎዲኡ ስለ ዝነበረ ንኩንሉን እቲ ናቱ ክዳውንቲ ንክደን እሞ ነቲ ንጉስ ከይዱ ንኸድሕኖ ይነግሮ። ኩንሉን ጋእሰጋእ እናበለ እቲ ንጉስ መልኩዕ ኣይፈልጦን ከመይ ገይረ ዘይፈልጦ ሰብ ከድሕን ትልእኸኒ ኢሉ ይሓቶ። ጓንሚን ድማ ችግር የብሉን ናብኡ ክትከይድን ከለኻ ነቲ መሳርሒ ዘይሓዘ ሰብ ጥራይ ኣድሒንካዮ ምጻእ ኢሉ ይነግሮ እሞ ፈቓደኛ ኮይኑ ናቱ ክዳውንቲ ተኸዲኑ ናብቲ ቤት መንግስቲ ብፈረስ እናጋለበ ይኸይድ። እቲ ምስሊ ናብቲ ቤት መንግስቲ ክወስደና ይቕየር። እቲ ውሃን ዝበሃል ንጉስ ነታ ቤት መንግስቲ ሙሉእ ንሙሉእ ተቖጻጺርዋ እዩ። እንተኾነ ግን እቲ ንጉስ ምስ ንግስቱ ኣብ ልዕሊ ሓደ ነዊሕ ገዛ ተሓዊኦም ጀነራል ጓንሚን መጺኡ ክሳብ ዘድሕኖም እናተጸበዩ እዮም። ልኡል ውሃን እዚ ቤት መንግስቲ ዝወረረሉ ምኽንያት ግን እቲ ዙፋንን ዓድን ንምውራር ጥራይ ዘይኮነስ ነታ ልዕልቲ ንምውሳድ እዩ። እዚ ክትሰምዕ እንከላ ቺንቺንግ ካብ መሕበኣ ትወፅእ እሞ ንንጉስ ውሃንግ ንዓኣ ክብል ጥራይ ቤት መንግስቲ ብምውራሩ እናቐለደሉ ትጸንሕ። ቺንቻንግ ከምቲ ሓደ ግዜ ዝገደፍናያ ዝጠመያ ንእሽተይ ህፃን ዘይኮነትስ ዓለም ሙሉእ ዝፈልጣ ፍልጥትን ምልክዕትን ንግስቲ እያ ኮይና ዘላ። ግን እዚ ሕጂ ዝውረርሉ ንጉስ ምንም ደጊፍዋ ኮነ ሓጊዝዋ ከም ዘይፈልጥ ግልጽ ነይሩ። ምክንያቱ ውሃን ነታ ቤት መንግስቲ ምውራሩ ከም ጽቡቕ ነገር ያወሲዳቶ ነይራ። እቲ ዝተናደደ ንጉስ ካርኡ መዚዙ እናጓያ ይጸንሕ እሞ ቆርቆሮ ክትጸድፍ ንእሽተይ ቀሪዋ ዝነበረች ቺንቻንግ እንጠልጢላ ሓደ ሰብ መጺኡ ከድሕና ትጽበ። ኣብታ ሰከንድ ንሳ ግን ኩንሉን ናይ ጀነራል ጓንሚን ክዳን ተኸዲኑ ብፍጥነት ኣብቲ ቤት መንግስቲ ይኣቲ። ኣብ ሰዓት እዚ ቺንቻንግ ህይወታ ንኸድሕኑላ እናለመነት እያ ነይራ። እቲ ንጉስ ድማ ንቐትላ ካርኡ ሰፍ የብል። ኩንሉን ድማ ነታ ልዕልቲ ንምድሓን ካርኡ ደርዩ ነቲ ንጉስ ይቐትሎ። እተድሕኖ ዝተባሃለ እቲ ሕጂ ዝቐተሎ ንጉስ እዩ።
ግን መሳርሒ ዘይብሉ ኣብቲ ከባቢ ዝፀንሑ ሰብ ልዕልቲ ቺንቻንግ ጥራይ ስለ ዝነበረት ቅድምና መሬት ምውደቓ ብፈረሱ ፈጢኑ የድሕና እሞ ናብ ሓደ ክፍሊ ኣቲ ግን ልኡል ውሃን ምስቶም ካልኦት ወታደራት ይስዕቦ ስለ ዝነበረ ካብቲ ቤት መንግስቲ ክወፅእ ይግደድ መጨረሻ ግን ኩንሉን እቶም ናይ ውሃን ወታደራት ኣብ ሓደ ገደል ይኸብዎ እዚ ኸይኣኽሎ ግን ቺንቻንግ ጀነራል ጓንሚን ዘድሕናሉ ንባዕሉ ስለ ዝደለያ መሲልዋ ኣብ ክሳዳ ብዝነበረ ኻራ ነብሳ ክትከላኸል ትፍትን ኣብ ሰዓት እዚ ኩንሉን ንኽትረጋጋዕ እናሓተተ ናታ ህይወት ምድሓኑን ንሳ ብህይወት ምህላያን እቲ ልዕሊ ኩሉ ወሳኒ ነገር ምዃኑ ይነግራ እሞ ቅድሚ ሕጂ ማንም ሰብ ከምዚ ኢልዋ ስለ ዘይፈልጥ ልዕሊ ማንም ግዜ ሕጉስቲ ትኸውን ብዙሕን ከይፀንሐ ውሃንግ ምስቶም ወታደራቱ መፂኡ ይኸቦ እሞ ኩንሉን ኩሉ ዝብሎ ነበረ ክሰምዕ እንከሎ እቲ ሕጂ ቀቲልዎ ንጉስ ገድሕኑ ተሓሲቡ ዝነበረ ምዃኑ ይርድኦ እሞ ውሃን ንቺንቻንግ እንከይጎድአ ብህይወት ከም ዘፅንሐ ቃል ምስ ኣትየሉ ምስኡ ገዲፍዋ መንነቱ እንከየጋለፀ ዘሊሉ ናብቲ ሩባ ይኣቲ በቲ ወገን ጀነራል ጓንሚን ብናይ ባዕሉ ተኣዛዚ ኮማንደር ዮሊ ኣብ ዝሓለፈ መዓልቲ ንንጉስ ናቐቲልካ ልዕልቲ ቺንቻንግ ሒዝካ ጠፊእኻ ኢሉ ይውንጅሎ ከም ቅፅዓት ድማ ኣራዊት ንኽበልዕዎ ጀነራል ጓንሚን ኣብኡ ተኣሲሩ ይግደፍ ብዙሕን ከይፀንሐት እታ ማንሺን ትበሃል ኣስማተኛ ትመፅእ እሞ ጀነራል ጓንሚን እቲ ንጉስ ኣነ ይቀትልክዎን ዓንተ ክትቀትሎ ኢኻ ክትብልኒ ከለኹ እውን ተጋጊኺ ኢሉ ይነግራ ንሳ ድማ እስኻ ክትቀትሎ ኢኻ ይበልኩን ክዳንካ ዝተኸደነ ሰብ እምበር ህይወት ኩሉ ግዜ ብዘይሓሰብካያ ትኸይድ ኢላ ኣስታዊሳ ገመዱ ፈቲሓ ኩሎም ቆሱልታት ሕውያ ሓዲጋቶ ትኸይድ ኣብ ተመሳሳሊ ሰዓት ኩሉን ኣብ እግሪ እቲ ዓንተ ዝፀደፈሉ ሩባ ይትስእ ዝወደቆ ርሕቐት ዋላ ቀሊል ዝበሃለ ይኹን ብገለ ተኣምር ብህይወት ዝተረፈ እዩ ዝመስል ብዙሕን ከይፀንሐ ምስ ጓንሚን ይረኸብ ጓንሚን ኣድሕኖ ኢለ ዝሰደድኩኻ ንጉስ ከመይ ኢልካ ቀቲልካዮ ትምለስ ኢሉ ብጣዕሚ ይናደድ እሞ ቆትሎ እናተዳለየ ይፀንሕ ግን ብደንቢ ገይሩ ዘይምርድኡ ናይ ባዕሉ ጥፍኣት ምዃኑን ንልዕልቲ ቺንቻንግ ሕጂ እውን ናብኡ ንኽትመፅእ ብጣዕሚ ይደልያ ከም ዝነበረን ስለ ዝፈልጥ ኩንሉን እንድሕር ደኣ ንልዕልቲ ቺንቻንግ ካብ ውሃን ገድሒኖም ፅኢሉ ምንም ከም ዘይብሎ ቃል የእትየሉ እቲ እውን ፈቓደኛ ይኸውን ኣቐዲሙ ግን እቲ ወሲድዎ ዝነበረ ክዳውንቲ ይምልሰሉ እሞ ነታ ልዕልቲ ንምድሓን ናብቲ ቤት መንግስቲ ይኸዱ ኩንሉን ብዙሕን ከይፀንሐ ናብቲ ቤት መንግስቲ ኣትሞ ገመድ ጥራይ ተጠቒሙ ካብቲ ቤት ማእሰር ተውፅኡ ሒዝዋ ብፍጥነት ይጎይ እቲ ተኸዲናቶ ዝነበረት ክንቲት ዝነበሮ ነዊሕ ክዳውንቲ ድማ ሰንኪቲ ሓያል ፍጥነቱ ከም ዒፍ ንኽትበርር ይገብራ ቺንቻንግ መን ከም ዘድሕናሉ ይትፈልጥን ግን ክትነፍር ከላ ብጣዕሚ ደስ ይብላ ውሃንግ ከሃድሙ ከለዉ ይሪኦም እሞ ሓንቲ ኸራ ደብርዩ እቲ ኣሲሩላ ዝነበረ ገመድ ይብጥሶ ቺንቻንግ ናብ መሬት ብፍጥነት ፀዲፋ ክትመውት እናበለት እያ ግን ኩንሉ ናብታ ትኽክለኛ ሰዓት መፅእ እሞ ደጊሙ የድሕና ብሓያል ፍጥነት ክጎዩን ከለዉ ዘምለጡ እዩ ዝመስል ነይሩ ግን ንውሃን ደጊሙ ብፀሊም ጨርቂ ኣስሮም እሞ ኣብ ኢዱ ኣትዩ ኣብታ ሰከንድ ንሳ ገጽ ንገጽ ብሓደ ይራኸቡ እሞ ኩንሉን ሓደ ከኣምነሉ ዘይደለየ ነገር ይገጥሞ ምስ ልዕልቲ ቺንቻንግ ሓያል ፍቕሪ ሒዞ ግን ድማ ፈፂሙ ክኸውን ዘይኽእል ነገር እዩ ንሳ ልዕልቲ እያ ንሱ ድማ ምንም ዋጋ ዘይብሉ ባርያ ግን ሕጂ እዚ ኩሉ ኣገዳሲ ኣይኮነን ልዕሊ ኩሉ ወሳኒ ነገር ብህይወት ካብቲ ቦታ ምውፃእ እዩ ብዙሕን ከይፀንሐ ጀነራል ጓንሚን ንኽሕግዞም ናብቲ ውሽጢ ኣቲ ቺንቻንግ ድማ ኣብ ዝሓለፈ መዓልቲ ኣድሒንዋ ናብቲ ሩባ ዘሊሉ ዝኣትየ ወዲ ንሱ ስለ ዝመሰላ ምስኡ ኣብ ሓያል ፍቕሪ ኣወዲቓ ዘላ እቲ ዓንትዎ ኩንሉን ተኸዲንዎ ዝነበረ ናይ ጀነራል ክዳውንቲ ክትርኢ እንከላ እውን እሱ ዘድሓና መሲልዋ ንኩንሉን ምንም እንከይተገደሰሉ ናብ ጎየት ናብኡ ትኸይድ ሉን ናይቲ ቤት መንግስቲ ማዕፆ ትኽክለኛ ሰዓት ስለ ዝሓዘለዎም ድማ ጀነራል ጓንሚን ቺንቻንግ ኣብ ትኽክለኛ ሰዓት ካብቲ ቤት መንግስቲ ሒዝዋ የምልጥ ኩንሉን ግን ብልኡል ውሃን ይተሓዝ ለካ ልኡል ውሃን ንልዕልቲ ቺንቻንግ ዓንትዎ ዘድሓና ንሱ ምዃኑ ብደንቢ ገይሩ ፈሊጡ ነይሩ እዩ ክልቲኦም ኣብ ዝተዋግእሉ ሰዓት ምንቅስቓሳቱ ተመሳሰልቲ ስለ ዝነበሩ እዩ ተረዲእዎ ሉን ዋላ ይፍለጥ ዳ እምበር ካብቶም ናይ በረድ ዓሌት እዩ ዝመፅእ ልክዕ ከምቲ ዓንትዎ ገጢሞ ዝነበረ ወልፊ ዝበሃል ተዋጋኣይ ሕዚ ግን እቲ ወልፊ ዝበሃል ተዋጋኣይ ኣብ ትሕቲ ናይ ውንሃን ትእዛዝ ስለ ዝነበረ ተኣማንነትካ ንምርግጋፅ ናብቲ ታሕተዋይ ቤት ማእሰርቲ ውረድ እሞ ንኩንሉን ቀቲልካዮ ንዓይሉ ይእዝዞ ናብቲ ቤት መእሰርቲ ኣትሞ ንኩንሉን ካርኡ ጠቂሙ ንዓኻ ተዘይቀቲለካ ንኹላና ኢና ክንቀተል ካሊእ መማረፂ የብለየን ኢሉ እናረድኡ ይፀንሕ እሞ ቅልሲ ይጅምሩ ግን ኩንሉን ሓኒቑ ሒዞ እሞ ካብቲ ቦታ ሒዝዎ ንኸምልጥ ፈቓደኛ እንትኸውን ይሰዶ እቲ ወገን ድማ ጀነራል ጓንሚን ነታ ልዕልቲ ሒዝዋ ብዙሕ ፍየርታት ዝዓምበላ ኦም ዘለታ ጎጆ ሒዝዋ ይኸይድ ጀነራል ጓንሚን ብጣዕሚ ከም ዘፍቅራ ይነግራ እሞ ቺንቻንግ እውን ትፈትዮ ከም ዝፀንሐት ትነግሮ ዋላ ንሓፂር ግዜ ጥራይ ይኹን ዳ እምበር ክልቲኦም ንዘለኣለም ሕጉሳት ኮይኖም ዝነብሩ እዩ ዝመስል ነይሩ ብዙሕን ከይፀንሐ ካብቲ ቤት ማእሰርቲ ዘምለጠ ኩንሉ ናብኡ ይመፅእ እሞ ቺንቻንግ ንሱ ናይ ጓንሚን ባርያ እምበር ካሊእ ዋጋ ከም ዘይብሉ ትፈልጥ ኣብ ዝቕፅል ንግሆ ጀነራል ጓንሚን ቺንቻንግ ሓዲጋቱ ክትከይድ ምዃና ይፈልጥ እሞ ብጣዕሚ ይሓዝን ጠጠው ከብላና ሞክረ ድማ ንምንታይ ከም ትኸይድ ላይ ሓታ ንሳ እውን ኣብ ንእስነታ እንከይሓሰበሉ ዝተሰማምዐቶ ስምምዕ ከም ዘሎን ሕጂ ንዕኡ ንምኽባር ካብኡ ክትርሕቕ ከም ዘለዋን ተረድኦ ንሳ ዘፍቀረቶ ማንም ሰብኣይ ክመውት ስለ ዝተሰማምዐት ጀነራል ጓንሚን ብሰንካ ንኸይመውት እያ ትኸይድ ዘላ
ጀነራል ጓንሚን ግን ክሕዳቶ ትኸይድ ላኹ እዩ ተሰሚዕዎ ብጣዕሚ ይናደድ እሞ ንኩንሉን ኣፍታ ጠጠው ዘለታ ንኽቀትላ እዝዞ ግን ኩንሉን እውን ብጣዕሚ ፎትያ ጀሚሩ ስለ ዝነበረ ዋላ ጀነራል ጓንሚን ኣዚዝዎ እንከሎ ጨኪኑ ቀትላ ኣይከኣለን ኣብ መጨረሻ ጓንሚን ልዕልቲ ቺንቻንግ ሓዲጋቶ እናኸደ ስቑል ዘይክርኢ ካልእ ኣይገበረን ድሕሪዚ ጀነራል ጓንሚን ንልዕልቲ ቺንቻንግ ናብ ሓደ ስምምዕ ገዲዱ ክእታ ይሙክር እታ ጥቓ ገዛና ዘላ ኦም እንድሕር ፀሓይ ቅድሚ ምዕራባ ዘለዋ ኩለን ቆፅልታት ረጊፈን ናባይ ተመሊስኪ ክትመፅእ ኢሉ ይነግራ ድሕሪዚ ጀነራል ጓንሚን ናብ ኩንሉን ይምለስ እሞ እዚ ንኻልኣይ ግዜ ኢኻ ትእዛዘይ ትጥሕዝ ዘለኻ ከማኻ ዓይነት ባርያ ስለ ዘየደሊ ፈፂምካ ከይትስዕበኒ ይብሎ እሞ ዕድመ ልክዑ ንጎይትኡ እናተኣዘዘ ዝነበረ ኩንሉን እንድሕር ዳእ ጎይታ ዘይሃልይዎ ዋጋ የብሉን ዝነብረሉ ትርጉም ሲኢኑ ናብቲ ጫካ እናተጓዓዘ ይጸንሕ እሞ በረድ ምውራድ ክጅምር እንከሎ ሰንኪ ቅርቡ ንእስሒቱ ይወድቕ ግን እቲ ወልፊ ዝበሃል ተዋጋእ ይረኽቦ እሞ ናብቲ ናይ በረድ ቁሸቱ ይምልሶ ኩንሉን ኣብኡ ክበፅሕ እንከሎ ኩሉ ነገር ይቕየር ኣከዳድንኡን ፀጉሩን ሰውነቱን ናይ ነገስታት እዩ ዝመስል ቅድሚ ዓራቱ ህፃን እንከሎ ዝተቐተለ ኣዲኡን ንእሽተይ ሓፍቱን ይረኣይኦ ቀስ ብቐስ ድማ ኩሉ ነገር እናዘከረ ይመፅእ እቲ ብላክ ወልፍ ዝበሃል ተዋጋኢ ድማ እቲ ሓቂ የፍልጦ ንስኻ ወዲ 2 ዓመት እንከለኻ ቁሸትና ሓያል መጥቃዕቲ በፂሕዋ ነይሩ ንስኻ ድማ ተሰሪቕካ ንባርነት ተሽጥካ እቲ ሓቂ ግን ክልቴና ኣሕዋት ኢና ንነዊሕቲ ዓመታት ንዓኻ ክእልሽ እናሞከርኩ ድሕሪ ምፅናሕ ድማ እየ ኣብ ኢድ ልኡል ውሃን ዝወደቕኩ ኢሉ ኩሉ ነገር ንኩሉን የረድኦ ወለድና ዝቐተለ ልኡል ውሃን እዩ እዚ ፍሉይ ጉልበትን ፍጥነትን ዝተዓደልና ድማ ኣብ ልዕሊኡ ሕነና ንኽንፈዲ ኢሉ ድሕሪ ምንጋር ትኽክለኛ ምኽንያትካ እንድሕር ዳኣ ረኺብካዮ ልዕሊ ናይ ማንም ደበና ብራኸ ክትዘልልን ልዕሊ ግዜ ባዕሉ ክትጎይ ከም ትኽእልን ክትፈልጥለካ ኢሉ ክነግሮ ይጅምር ኩንሉን ካብ ባርነት ወፃኢ መንነቱን ትኽክለኛ ናይ ህይወት ምኽንያቱን ምስ ፈለጠ ሓይሉ ሙሉእ ንሙሉእ ይፍትሐሉ እሞ ፈጣን ይኸውን ድሕሪዚ ናብ ጀነራል ጓንሚን ይኸይድ እሞ ማንም ከይተፀበዮ ፈቓደኛ ኮይኑ ይቕበሎ ሕዚ እውን ጀነራል ጓንሚን ቺንቻንግ ክትምለስ ኢሉ ይፅበሎ እታ ፀሓይ ገና ይዓረበትን እታ ኦም ድማ ዘይረገፈት ሓንቲ ቆፅል ቀሪያት ኣላ ክሳብ ሕዚ ድማ ክትምለስ ኢሉ ብተስፋ እናተፅበየ እኔ እንድሕር ዳኣ ሕዚ ዘይተመሊሳ ፈፂማ ይትምለስን ኢላ ምብካይ ክጅምር እንከሎ ኩንሉን ብጣዕሚ ይሓዝነሉ እሞ እቲ ሓድሽ ስማቶ ተጠቒሙ ንጓንሚን ናብቱ ቺንቻንግ ንኽትከይድ ትዳልየሉ ዝነበረት ሰዓት ይመልሶ ኣብ ሰዓት እዚ ጀነራል ጓንሚን ጠጠው የብላ እሞ ከም ዘፍቅራ ይነግራ ንሳ እውን ካብቲ ፈረስ ዘሊላ ትወርድ እሞ ካብቲ ንጉስ ኣድሒንካኒ ናብቲ ሩባ ክትዘልል እንከለኻ ጀሚረ የፍቂረይካ ኢላ ኣስጢማ ትሓቕፎ እዚ ክሰምዕ እንከሎ ጀነራል ጓንሚን ንእሽተይ ይርበሽ ምክንያቱ እዚ ዝገበረ ኩንሉን ምዃኑ ይፈልጥ እዩ ግን ብዛዕባኡ ከይተገደሰ ምስ ቺንቻንግ ዝነበረ ግዜ ከስተማቕር ይወስን እቲ ምሸት እሱ ድማ ብሓደ ይሕልፎ ኣብ ዝቕፅል መዓልቲ እንደገና ኩሉ ነገር ይቕየር ኮማንደር የሊ ናብ ጀነራል ጓንሚን ይመጽእ እሞ ንልኡል ውሃን ከም ዝሓዝዎን ኣሲሮም እንጠልጢሎሞ ከም ዘለዎን ነጊሩ መፂኡ ንኽሪኦን ነቲ ቤት መንግስቲ ንኽረከብን ይፅውዖ ቺንቻንግ ገለ ችግር ከም ዘሎ ተረዲእዋ ጠጠው ክተብሎ ትሙክር ግን ጓንሚን ከይሰምዓ ይኸይድ እሞ ኣብቲ ቦታ ክበፅሕ እንከሎ ልኡል ውሃን ኣብ ውሽጢ ሓደ ክፍሊ ብገመድ ካብ ላዕሊ ተንጠልጢሉ ይሪኦ እዚ ውሃን ስለ ዝሞተ እቲ መከራ ዝተወደአ እዩ ዝመስል ግን ጀነራል ጓንሚን ብዙሕን ከይተሓጎሰ ልኡል ውሃን ኣዒንቱ ይኸፍት ምንም እንቅስቃስን ከይገበረ ናይ ልኡል ውሃን ወታደራት ብክልቲኡ ገጽ ይኸብዎ እሞ ኣብ ኢዶም ይኣቲ እቶም ናይ ውሃን ወታደራት ናብቲ ገዝኡ ኸይዶም ድማ ንልዕልቲ ቺንቻንግ ኣሲሮም ክወስድዋ ይዳለዩ ጀነራል ጓንሚን ተታሒዙ ናብ ቤት ማእሰርቲ ክኣቲ እንከሎ ልዕልቲ ቺንቻንግ ኣብኡ እናተፀበየቶ ትፀንሕ ሕዚ ዝተረፎ ነገር ንጉስ ስለ ዝቐተለ ሞት ክፍረዶ እዩ ግን ማንም ሰብን ከይፈለጠ ኩንሉን ናብ ቤት መንግስቲ ይኣቲ እሞ ንቺንቻንግ ብምስጢር ይረኽባ ናጎየት መፅያ ንጓንሚን ንኸድሕኖን ሒዝዋ ካብቲ ዓዲ ንኽጠፍእ እንትልምኖ ኩንሉን ግን ኣብ ክንዲዚ ኣብ ማእኸልቲ ቤት ፍርዲ ንኽናዘዝን እቲ ናይ ጀነራል ጓንሚን ክዳውንቲ ተኸዲኑ ነቲ ንጉስ ዝቐተለ ንሱ ምዃኑ ግልፂ ንኽገብርን ይመርፅ ቺንቻንግ ሓንቲ ቃልን ከይተዛረበት ፍሽኽ ትብል ምክንያቱ ኩንሉን ንሓላፊኡ ንምሕላይ ጥራይ ናይ ሓሶት ታሪክ ዝፈጥሩሎ እምበር ሓቂ እሱ ምዃኑ ምንም ኣይፈለጠትን እቲ ናይ ፍርዲ መዓልቲ ክኣክል እንከሎ ጓንሚን ቀታሊ ልኡል ውሃን ድማ ከሳሲ ልዕልቲ ቺንቻንግ ከዓ ምስክር ኮይኖም ይቐርቡ ጀነራል ጓንሚን እቲ ሓቂ ተተዛሪቡ ነፃ ክስደድ እዩ ግን ናይ ቺንቻንግ ፍቕሪ ንዘይምኽሳር እቲ ኣብ ክሳዱ ተቐሪቡ ዝነበረ ናይ ሞት ፍርዲ ይቕበል ቺንቻንግ ግን እቲ ቀታሊ ናቱ ባርያ እምበር ጀነራል ጓንሚን ከም ዘይኮነ ነቶም ዳኛታት ትነግሮም ኩንሉን ድማ ናይ ጀነራል ጓንሚን ክዳውንቲ ተኸዲኑ ናብ ውሽጢ ኣቱ እሞ ኣብቲ ሰዓት ዝገበሮ ሕድሕድ ነገራት ቃል ብቓል እናደገመ ይጸንሕ ቺንቻንግ ኣብ ሰዓት እዚ ዝተረድኣ ኩንሉን ዝፈጠሮ ታሪክ ሓቂ እምበር ልቢ ወለደ ኣይኮነን እዚ ኩሉ ግዜ ዘፍቀረቶ ሰብኣይ ካልእ ምዃኑ ክትፈልጥ እንከላ ድማ ጉልበታ ይውዳእ ብንደት ናብ ጀነራል ጓንሚን ቀሲላ ብምቕራብ ድማ ብሓይሊ ትፀፍዖ ተሓቂ ብከቢድ መረዳእታ ዋላ ግልፂ ይኹን ዳኣ እምበር ሰለስቲኦም ናይ ሞት ፍርዲ ይፍረዶም ኣብ ሰዓት እዚ ልኡል ውሃን የቆርፁ እሞ ናተይ ህልኽ ዝጀመረ ኣብ ቁልዕነትና እዩ ህፃውንቲ ኮይና ቃልኣት ይኽለይ ናተይ ክትኮን ተሰማሚዕኺ ካብታ ገመድ ምስ ፈታሕኩ ግን ካብ ጠፍእ ጀሚሩ ንዓኺ ንኣለሽኩ እየ ፀኒሐ ጀነራል ጓንሚን ንውሃን ተረዲእካ እየ
ክትወስዳ ትኽእል ኢኻ ኢሉ ይእምኖ እሞ ኢዱ ምስ ፈትሖ ወሪዱ ንታሕቲ ክቃለሶ ይጀምር። ኣብ መንጎ ባእሶም ሓንቲ ካብ ኢዶም ዝነጠረት ካራ ነቲ ተኣሲሩ ዝነበረ ኩኑሉን እውን ትፈትሖ። ድሕሪ ነዊሕ ባእሲ ጀነራል ጓንሚን ንልኡል ውሃን ሓኒቑ ይሕዞ። ግን ካርኡ ኣብ ልዕልቲ ቺንቻንግ ክሳድ ገይርዎ ስለ ዝነበረ ምንም ክገብሮ ይኽእልን። ንነዋሕቲ ደቓይቕና ተጨቓጭቑ ድሕሪ ምጽናሕ ክልቲኦም ንኽሳደዱ ይሰማምዑ። ጀነራል ጓንሚን ኣቐዲሙ ክሰዶ እንከሎ ልኡል ውሃን ዘንጊዑ ብተኸራ ይወግኦ። ጓንሚን ክመውት ተቓሪቡ ክድቅስ እንከሎ ኩኑሉን ብጣዕሚ ይናደድ እሞ ንልኡል ውሃን ብሓንቲ ግዜ ይቐትሎ። ግን ልኡል ውሃን ቅድሚ ምሟቱ ንዕኡ እውን ይወግኦ እሞ ቀስ ኢሉ እናተፈሓኸ ከምልጥ ይሞክር። ቺንቻንግ ድማ እቲ ካብ መጀመርያ ጀሚራ ብሓቂ ተፍቅሮ ዝነበረት ወዲ ኩኑሉን ምዃኑ ስለ ዝፈለጠት ናብ ጉየት ጌራ ተሓቑፎ። ግን ዋላ ከምዚ ኢሉ እንከሎ ክሳብ ናይ መጨረሻ ትንፋስ ዋላ ዝትንፍስ ምስ ጓንሚን ንኽትፀንሕ ይነግራ። ድሕሪ እዚ ንኹሉ ዝሞተ ሰብ ትምልስ እያ ተባሂሉ ዝእመነላ ናይ ውሃን ጃኬት ከይዱ ይኽደና እሞ ቺንቻንግ እቶ ቁልዕነታ ዝተሰማምዐቶ ስምምዕ ንኽተፍርስ ናብ ሕሉፍ ሒዝዋ ንኽምለስ እናነፈረ እናረኣናዮ ፊልምና ይውዳእ። ናይ ሎማዓንቲ ፊልምና ካብ ክንደይ ከም እትህቦ ንስኹም ኢኹም ክትውስኑ። እንተ ኣነ ዶ ካብ 10 ወይ ክሓልፈ ከምዚ ኸማይ እዚ ፊልም ኣብ ቁልዕነትኩም እትፈትይዎ ነይሩ ድማ ኣብ ኮመንት ተፍልጡኒ። ቻናልና ሳብስክራይብ ቪድዮና ድማ ላይክ እና ሼር ብምግባር ናይ ወትሩ ግዜ ሓዝግዝኩም ይፈለየና። ደጊምና ክሳብ ንራኸብ ሰናይ ጻንሒት